ሰላም ከመይ ትውዕሉ ክቡራት ሰማዕትና ዛሃር ሚኒ ሚድያዩ ኣርስተ ዜናታት ብምቕዳም ንሎሚ ሰኑ 18 ሓምለ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ናባኹም ክነብል ኢና ንምክትታልኩም ንዕድም። ሰልፊ ዴሞክራሲ ሽወደን ብዛዕባ ታሪኹ ጸብጻብ ከቕርብ እዩ። ጋንታ ኣትሌቲክስ ሽወደን ብምኽንያት ኮቪድ ተሰናኺላ። ኣብ ሽወደን 220 ሜትሮ ዝቕመቱ ናይ ንፋስ ተርባይን ወዲቑ። ትማል ሰንበት ጥራይ 154 በረራታት መንገዲ ኣየር ስካንዲኔቪያ ከም ተሰረዙ ተገሊጹ። ኣርስተ ዜናታት ክሰምዑ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ኣብ 1980ታት ንሰልፊ ዴሞክራሲ ዝመስረቱ ብርክት ዝበሉ ዜጋታት ሽወደን ካብ ሕሉፍ የማናውያን ባእሳታት ዝመፁ ዓሌታውያንን ናዚስታውያንን እዮም ነይሮም ክብል እቲ ሰልፊ ንታሪኹ ኣመልኪቱ ኣብ ዘዳልዎ ቀዳማይ ክፋል ሰነዳዊ ጸብጻቡ ኣመልኪቱ። እቲ ሰልፊ ካብቲ ሽወደን ንሽወደናውያን ዝብል ጭርሖ ዘጋውሕ ዝነበረ ሕሉፍ የማናዊ ምምፁን ቀንዲ መለለይኡ እዚ ዓሌታዊ ጭርሖ መንባሩን ነዚ ጸብጻብ ዘዳለወ ተመራማሪ ታሪኽ ቶኒ ጉስታፍሰን ገሊጹ። ነዚ ሰልፊ ዝመስረቱ ቀዳማይ ወለዶ ፖለቲከኛታት ብርክት ዝበሉ ምስ ፋሽስታውያን ውድባትን ናዚ ጀርመንን ጥቡቕ ዝምድና ከም ዝነበሮም ተመራማሪ ታሪኽ ጉስታፍሰን ወሲኹ ኣመልኪቱሎ። ጋንታ ኣትሌቲክስ ሽወደን ኣብቲ ኣብ ዩጂን ኦሬገን ሕቡራት መንግስታት ኣሜሪካ ዝሓለፈ ዓርቢ ምሸት ዝጀመረ ሻምፒዮና ኣትሌቲክስ ዓለም መሰናኽል ከም ዘጋጠማ ተገሊጹ። እቲ ውድድር ቅድሚ ምጅማሩ ኣሰልጣኒ ማራቶን እታ ጋንታ ክሪስቲያን ሙንት ብኮቪድ ብምልካፍያ እታ ጋንታ መኻልፍ ኣጋጢምዋ ዘሎ ተባሂሉሎ። እዚ ሕማቕ ዜና እዩ። እቲ ሕማም ካብዚ ንላዕሊ ኣስፋሕፊሑ ከይህሉ ተስፋ ገብር ክትብል ኣሰልጣኒት እታ ጋንታ ካሻ በርክቪስት ገሊጻላ። ቁጽሪ ኣሞራታት ፒሬግረን ብዘሰንብድ ኣገባብ ካብቲ ናይ ዓሚ ብ40 ሚእታዊት ምጉዳሉን ናይዚ ምኽንያት ድማ ሕማም ሰዓል ኣዕዋፍ ክኸውን ከም ዝኽእልን ተገሊጹ። ኣብ ሽወደን ነፍሲ ወከፍ ዓመት ቆጸራ ዞም ኣዕዋፍ ከም ዝካየድን ኣብዚ ዓመት ዝተረኽበ ኣሃዝ ብዘሰንብድ ኩነት ኣዝዩ አንቆልቂሉ ከም እተረኽበን ሬድዮ ሽወደን ጸብጺባላ። ኩነታት ጥዕና ኣዕዋፍ ንምምርማር መታንክካል ኣብ ጎደና ዝመቱ ኣዕዋፍ ዝረኽበ ኩሉ ናብ ሃገራዊ ትካል ክታበት ከረክብ ኣብ ማሕበር ኣዕዋፍ ኖርበርተን ክኢል ኣዕዋፍ በርት ኦቭሊን ዲስትሮም ኣተሓሳሲባላ። ካብ ሳንድቫል ውፅኢሉ ኣብ ዝርከብ ሕርሻ ፀዓት ንፋስ ቪክሾ ተተኺሉ ዝነበረ 220 ሜትሮ ዝንውሓቱ ናይ ንፋስ ተርባይን ዝሓለፈ ቀዳም ወዲቑ ከም እተሓምሸሸ ተፈሊጡ። በዛ ሓደጋ ዝተጎድአ ሰብ የለን እንተኾነ ግና ጉጅለ ክኢላታት ምኽንያት እዚ ሓደጋ ክሳብ ዘጻርዩ ዝሕርሻ ፀዓት ንፋስ ተዓጭዩ ክጸኒሕ እዩ ክትብል ማዕከን ዜና ኤስቪቲ ጸብጺባላ። እዚ ምውዳቕ ብምኽንያት ካብቲ ተርባይን ዝዘረቐ ዘይቲ ክኸውን ይኽእል እዩ ዝበለት ዜና ሰባት ካብቲ ቦታ ክርሕቁ ኣተሓሳሲቡሎ። መርመራ ምውዳቕ እዚ ተርባይን ሎሚ ሰኒ ክጅምር እዩ ተባሂሉሎ። ምስ ሃርሜኒ ሚድያኹም ዘለኹም ክቡራት ሰማዕትና ኣብ መወዳእታ ኣብ ኖርዌይ ትማል ሰንበት 154 በረራታት መንገዲ ኣየር ስካንዲኔቪያ ተሰሪዞም። ካብ 4 ሓምለት ሒዞም ፓይለታት መንገዲ ኣየር ስካንዲኔቪያ ኣድማ ድሕሪ ምጅማሮም ክሳብ ሕጂ 2129 በረራታት ኖርዌይ መቁራጾም ካብ ኣቪኖር እተረኽቡ ኣሃዛት ኣመልኪቶም ኣለው። ካብዞም ትማል ሰንበት ተሰረዙ 154 በረራታት እቶም 74 ናይ ውሽጢ ሃገር ክኾኑ ከለው 68 ናይ ሸንገን
ዓሰውተው ክልተ ኸኣ ካብ ሸንገን ወፃኢ ዝኾኑ ኣህጉራውያን በረራታት እዮም። ተሰሪዞም ዘለዉ በረራታት ኦስሎ 61፣ ትሮንዳይም 10፣ በርገን 8፣ ቦዶ 7፣ ትሮምሶ 7፣ ስታቫንገር 5፣ ሃርስታድ ናርቪክ 4፣ ባድፎርስ 2፣ ኪርኪነስ 2፣ ክሪስያሳንድ 2፣ ኦልሱንድ 1፣ አልታ 1፣ ክርስቲያንሱንድ 1፣ ሞልድ 1 እዮም። እምበር ክቡራት ሰማዕትና ንሎሚ ሰኖይ 18 ሐምለ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዝተፈጽዮም ኣለዉ። ስለምክትታልኩም ኣዝና ነመስግን። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።